ሰላም ድዩ? እዋ፣ ተረጋጋእ እንዲ ዘሎ። ተረጋጊእካለይ ዶ? ንምንታይ ዲኻ ተቕስነኒ መስለካ? እዋ። ኣብዚ ዕድሜኻ እዚ ከምዚ ትገብሮ ዘለኻ ንክትገብር ከቢድ እዩ። ወዲ 22 ኮይንካ ከምዚ ትገብሮ ዘለኻ ንክትገብር ቀሊል ከይመስለካ። እስኻ ነቶም መናእሰያት ከማኻ ኤግዛምፕል ኢኻ። ብሓፈሻ ንኩላትና ኣብነት ኢኻ። በዚኣ ማራ እየ ዘድንቐካ ኣነ። ቴንክ ዩ ኤማ ሓወይ። እንታይ ክብለካ ደልየ መስለካ? ቀዳማይ ነገር ከምዚኣ እዛ ሓፍትና ክትዛረቦ ዝጸንሐት ናይ ግዜ ገደብ እንተገበርካሉ ይሓይሽ። ምኽንያቱ ንስኻ መልእኽትኻ ከተሕልፍ ዘይደልዩ ሰባት ኣለዉ። ንስኻ ክትብሎ ዝደለኻ ክትብል ዘይደልዩ ሰባት ኣለዉ። ሶ ኣብ ከምዚ ነገር እንድሕር ኮይኑ ኣውቶማቲካሊ ብሎክ ግበሮ። ምኽንያቱ ንስኻ ኢኻ እቲ ኣድሚኒስትሬተር። እንታይ ክብል ደልየ መስለካ? እዎ፣ ቀጽል ኤማ። ነፍሲ ወከፍ መንእሰይ ክርድኦ ዘለዎ ነገር ኣሎ። እንታይ ኣሎ መስለካ? እዎ። ንህግደፍ ንክትድግፍ ተፈጥሮኣዊ ግዴታ የብልካን። ናትካ ጀነቲክ ንሻዕብያ ንክትድግፍ፣ ንህግደፍ ንክትድግፍ ናይ ተፈጥሮ ግዴታ የብልካን። ምኽንያቱ ህግደፍ 50 ዕድመ ዝገበረ ስርዓት እዩ። ህዝቢ ኤርትራ ናይ 3000 ዕድመ ዘለዎ ህዝቢ እዩ። ናቱ ባህሊ፣ ናቱ ስነ ስርዓት፣ ናቱ ወግዒ፣ ናቱ ሕጊ ዘለዎ ሕብረተሰብ እዩ። ሶ ነፍሲ ወከፍ መንእሰይ እንታይ ክብሎ ደሊ መስለካ? ናትካ መዝገበ ቃላት ምስራሕ ጽቡቕ እዩ። ናተይ ትብሎ ዲክሽነሪ። ብዛዕባ ኤርትራ ክትሕተት ከለኻ እስኻ ደሊኻ ዝረኸብካያ ኤርትራ ክትኮን ኣለዋ። ኣንቢብካ ዝፈለጥካያ ኤርትራ። ተሰቢኽና ኢና ዓቢና ንሕና። ሕጂ ካብቲ ስድራ ተምጽኦ ድማ ስድራ ናቱ ኩርናዕ ጠመተ ኣለዎ ንኤርትራ ክገልጻ ከሎ። ሶ እስኻ ባዕልኻ ደሊኻ ትፈልጣ ኤርትራ ክትኮን ኣለዋ እታ ነገር። ምኽንያቱ መብዛሕትና ክሻ ኢና። ሕጂ ንዓይ መሊኦምኒ እዮም ስድራይ፣ ንዓኻ መሊኦምኻ እዮም፣ ነቲ ሓደ መሊኦምዎ እዮም። ሕጂ ዘዝተመላእናዮ ክሻ ሒዝና መጺና ኩላትና ሆ ተበልና ነገራት ትኽክል ኣይከዱን እዮም። ሶ እታ ዝሓሸት እስኻ ባዕልኻ ኣንቢብካ ፈቲሽካ ርኸባ ኤርትራ እሞ ሽዑ በቲ ናትካ ኣተሓሳስባ፣ በቲ ናትካ ትግርኛ፣ በቲ ናትካ ሌቨል ተዛረብ። Then that's how it works። ብኸምኡ ኢና ክንርድኦ ንኽእል። ካልኣይ ነገር ድማ መጻኢ ወለዶ ንዓና እዩ ዝወቕሰና። ተረዲእካ? እንታይ እዮም ገይሮምላ እዮም ዝብለና ንዓና። ሶ ማንም ኤርትራዊ ኣብ ስደት ዘሎ፣ ብፍላይ መንእሰይ ኣብዚ ዕድሜና ዘሎ ትሕቲ 35 ዓመት፣ ምኽንያቱ እሱ እዩ እቲ ክቕይር ዝኽእል። ንኤርትራ ክትሕግዛ እንድሕር ደሊኻ ምቅዋም ምድጋፍ ኣይኮነን። እስኻ ፕሮፌሽናል ኩን፣ ሓንቲ ሞያ ፐርፌክትሊ ሓዛ ፕሮፌሽናል። ምኽንያቱ ንኤርትራ ምስ ከድካ ንኤርትራ ክትሕግዛ ትኽእል ነቲ ስርዓት ብምቅዋምካ ኣይኮነን። You must be professional። ሞያዊ ምስ ኮንካ ኢኻ በቲ ሞያኻ ትሕግዛ። ምኽንያቱ ኩላትና ፖለቲከኛታት ኣይንኾን ኢና። ፖለቲካ ሳይንስ ጥራሕ ኣይኮነን፣ ኣርት እዩ፣ ተውህቦ ይሓትት፣ ጥበብ እዩ ድማ። And እንዳሰማዕኻዮ ትዓቢ ነገር ኣሎ ኣብ ፖለቲካ ሼፕ ንክትከውን፣ ኣብ ፖለቲካ ንክትሳተፍ። ሶ ኦቨርኦል ክብለካ ዝደሊ ነፍሲ ወከፍ መንእሰይ ፕሮፌሽናል ክኾን ኣለዎ ኣብ ሓደ ዓውዲ። ምኽንያቱ ከምቲ ዝበልካዮ ንሕና መንግስቲ ከዕንወና ከሎ ንዓና ዘበላሽዎ ነገር ኣሎ። ቀዳማይ ነገር ኣብነት ዘይብሉ ሕብረተሰብ ተሰሪሑ ብኤርትራ። ኤግዛምፕል ይብልናን ንሕና። እቶም ኤግዛምፕልና ኩሎም ተኣሲሮም እዮም፣ ኩሎም ተቐቲሎም እዮም። ሕጂ እስኻሲ ከም ሰብ ኣነ ጀነራል ክኸውን እየ፣ ኣነ ፕሬዚደንት ክኸውን እየ፣ ኣነ ሚኒስተር ክኾን እየ ዘይብል ሕብረተሰብ እዩ ተሰሪሑ። ምኽንያቱ እቶም ኤግዛምፕል ክኾኑ ዝግብኦም ሰባት ጠፊኦም እዮም። ሰከንድ፣ ኣብ ስድራ ድማ ዝኣተወ ነገር ፋሚሊ ቬሪ ኢምፖርታንት ነገር እዩ። ፋሚሊ እንድሕር ተሰይሩ that's it man፣ በቃ ተወዲኡ ማለት እዩ። ፋሚሊኻ እንድሕር ፋሕ ኢሉ ዝኾነ ነገር ክትገብር ኣይትኽእልን ኢኻ። ምኽንያቱ ፋሚሊ ድምር ናይ ግሩፕ፣ ሓደ ግሩፕ ናይ ፋሚሊ እዩ ቁሸት ዓዲ ዝፈጥር። ፋሚሊ እንድሕር ፋሕ ኢሉ ወላ ሓንቲ ነገር የለን። ሶ እቲ ክብለካ ዝኽእል ነገር እዚ እዩ። ኤኒዌይ ብጣዕሚ እየ ዘመስግን ሜሪ። Thank you። ከምዚ ከማኻ መንእሰያት ክስምዑ ጥራሕ እዩ ዘለዎም። ትፈልጥ ዲኻ፣ እዚ ኩሉ ሰብ ኣብዚ ዘሎ ሲ ቀጽል ጥራሕ ብለካ ኣሎ። ተረዲኻን? ኤኒወይ ገሊኦም ከዓ እንታይ ይብሉካ ኣለዉ መሲልካ፣ እዚ ወድስ ብሩህ መጻኢ እዩ፣ ኣባል ከምዚ እዩ፣ ገለ ብዙሕ ሓቱኻ ኣለዉ። I don't know፣ እቲ ሓሳብካ ሲ። ኖ፣ ፖለቲካዊ መንሽሙ የብለይ። ናይ ፖለቲካዊ ውድብ ኣባል ኣይኮንኩን። ሓደ ነገር ኣሎ። ንስርዓት ንህግደፍ ንክትቃወሞ ፖለቲካዊ ውድብ ግድን የድልየካ ማለት ኣይኮነን። ኦርጋናይዜሽን ዘድልየካ፣ ውድብ ዘድልየካ ብጥርኑፍ ክትንቀሳቐስ እዩ። ምስ ከማኻ ዝመስሉ ሓሳብ ዘለዎም ሰባት ክትንቀሳቐስ እዩ። ምስ ከም ናትካ ኩርናዕ ጠመተ ዘለዎም፣ ንኤርትራ ዝገልፅሉ ኣተሓሳስባ ዘለዎም ሰባት ትእከበሉ ቦታ እዩ። ሓደ ግን ክነግረካ፣ ንህግደፍ ንክትቃወሞ ትምህርቲ ኣየድልየካን እዩ። ዋን ዝኾነ ነገር ኣየድልየካን እዩ። ንሕና ክነግረካ፣ ኩሉ ኣብ ኤርትራ ኣሎ መስገን እንታይ ድዩ? እቲ ምቕጥቃጥ ርኢናዮ፣ እቲ ወንጀል ምርመራ ርኢናዮ፣ እቲ እስር ቤታት ርኢናዮ። ስቕ ዝበልና እኮ ደገፍቱ ብፍላይ ክዛረብ ናይ ንኤርትራ ትገልፀለይ እንድሕር ፈቲንካ፣ most of them ህግደፍ ትኽክል ኢልካ ትገልፀለይ እንድሕር ደሊኻ ንዓይ፣ ኣነ ስቕ ዝብል ክሰማዕካ ስለ ዘለኹ ዘይኮነ፣ እስኻ እንታይ ትፈልጥ ስለ ዝፈልጥ እየ። ምክንያቱ ኣይኖ ኤርትራ ልዕሊ ማንም ሰብ ይፈልጣ እዩ ፅቡቅ ገይረ። ነፍሲ ወከፍ መሽጎራጉር ነይረ እየ። ስለዚ ንዓይ ክትገልፀለይ ኣይትኽእልን እያ ኤርትራ ከምዚኣ። ፅቡቅ ገይረ ፈልጦ እየ እስር ቤታቱ። ዚንጎ ዚንጎ ሓዲረ እየ ግፋ ኮይኑና። ኣዴታትና በኺየን እየን። ግን እንታይ ኣሎ መስለካ? ኣቦኻን ኣዴኻን ከምዘይሓብኡኻ ምስ ፈለጥካ፣ ከምዘይሓብኡኻ ግፋ መፂኡሲ ከምዘይሓብኡኻ፣ ኖ ኣይትወስድዎን ኢኹም ኢሎምሲ ከምዘየድሕኑና ስለ ዝፈለጥና ኢና ወፂና። ምክንያቱ ኣብ ደገ ህፃን ከለኻ ምስ ተባኣስካ ንገዛ ትኣቱ ኣዴኻ ትዘርየልካ ኢልካ ኢኻ። ኣዴኻ ከምዘይትዘርየልና ምስ ፈለጥና ኢና ወፂና። ካብ እስር ቤት ወፂኻ ንገዛኻ ምስ ከድካ እኮ ንስድራኻ ምስ ነገርካዮም፣ እቲ ስኻ ትብሎም እኮ እንታይ እዩ? ወላ ሓደ እኮ ክርድኦም ዘይክእል። እንታይ ማለት እዩ ኣብ ኣንደር ምንባር? እንታይ ማለት እዩ ወንጀል ምርመራ? What does it mean? እንታይ ማለት እዩ ርእሲ ርእስኻ ብተመን ክትቅጥቀጥ ንጎ ንጎ? ከምኡ ኢልካ ምስ ነገርካያ ኣዴኻሲ ኣይመፀላን እዩ። ዋላ እቲ ደርግ ዝበሃል ነገር እውን ዝገደደ እንድዩ ነይሩ። እዚኦም ግን ቶታሊ ካልእ ዓለም እዩ ክነግረካ። ሶ እሱ እየ ደጋ። እሱ ወላዲኻ ምርዳእ ይስእኖ ኖ። ሕጂ ደሓን ይበል ሓሊፉ እዩ። ተመስገን በል። ብህይወት ወፂኻ ኢኻ ይብሉኻ። ተመስገን ብህይወት ወፂኻ ትብል ኢኻ። ኣነ ግን ኣብ ኣእምሮይ ትራውማ ኣጋጢምና እዩ። ትራውማ ነውፂ እዩ። Very dangerous። ንዘለኣለም ኣይወፅን እዩ። ክሳብ ብህይወት ዘለኹ ዋላ ኣምላኽ ይኹን ህግደፍ ኣብ ሓንጎለይ ዝገበሮ ነገር ማንም ሰብ ሓኺኹ ከልግሰልና ኣይክእልን እዩ። ንሕና ካብ መንእሰያት ብህግደፍ ዝወረደና ነገር ማንም ካብ ኣእምሮና ኣምላኽ እውን ይኹን ይብለካ ኣለኹ። ጸበል ተሓጸብ፣ ሸኽ ይቀድስካ፣ ቀሺ ይስዓምካ፣ ካብ ኣእምሮኻ ፍሒቑ ከውፅኦ ዝኽእል ሰብ የለን። ንሕና ትራውማታይዝድ ኮይና ኢና። የእምሮና ኣናዊፆሞ እዮም። So we are highly abused ዝኾንና ሶሳይቲ ኢና። እዚ ድማ ሉክ ከም ሩዋንዳ ብጎዞሞ ምስ ተጨፋጨፉ 1 ሚልዮን ሰብ ሕጂ ኣብቲ ሰብ ክጨቃጨቅ ዋላ ኣይደልዮም። ምክንያቱ እቲ ኣብኦም ዝወረደ ግፍዒ ኣብ ስነ ልቦንኦም ሓደገኛ ነገር ፈጢሩ እዩ። ሶ ኣብ ስነ ልቦንኦም ከቢድ ነውፂ ስለተፈጠረ ዋላ ቀስ ኢሎም ክጨቃጨቁ እውን ኣይደልዮም እቶም ህዝቢ። ንዓና ድማ እሱ ይጋጢሙና። እቲ መንግስቲ ኣቢዩዝ ገይሩና እዩ። ኣቢዩዝ ከም ዝገበረና ግን ፅቡቅ ገይሩ ድማ ይፈልጥ እዩ። Because that's who they are። እሱ እዩ ኔቸር ናቶም። ሎሚ ፅቡቅ ክኾኑ ፍቅሪ ክኾኑ ኣይክእሉን እዮም። እሱ እዮም ንሶም። They are professional on it። ክኢላታት እዮም ኣብቲ ዓውዲ፣ ናይቲ ዓውዲ ክኢላታት እዮም። ናይቲ ምቕጥቃጥ፣ ናይቲ ምግፋዕ፣ ናይቲ ምጭቋን፣ ናይቲ ክፍኣት ንሱ እዮም ንሱ። ክነገርካ ብሓጎይ እንታይ ኢሉ መስለካ? ንስኹም ከም ወለዶ እዚ መንግስቲ መንጉድ ደርሆ ከተምፅኡ ይልእኸኩም ኣሎ። ነገርካ ዝደለየ ሹም መንጉድ ደርሆ እዩ ዝልእኸካ። ምክንያቱ ከምዘይተምፅኦ ፈልጥ እዩ። ከምዘይተምፅኦ ስለ ዝፈልጥ ድማ ርእሲ ርእስኻ እንተመን ይጭፍጭፈካ። That's who we are። So ነታ መጻኢት ኤርትራ ነቲ ስኻ ተሓቲትካ ትምልሶ ከም ወለዶ ከተዕርዮ እንድሕር ኬንካ ክትፈልጥ ኣለካ። ክትፈልጥ ተኾንካ ከተንብብ ኣለካ፣ ክትመሃር ኣለካ። ክትንድር ክትካታዕ ኣይኮነን። You must understand the situation። ቀስ ኢልካ ክትመሃር ከም መንእሰይ፣ ብፍላይ ከም መንእሰይ ኣብ 21 ክፍለ ዘመን መሃይም ክትከውን ከቢድ እዩ። መሃይም ንክትከውን ከቢድ እዩ ብዚ እዋን እዚ። መሃይም ንክትከውን ክትመርፁ ኣለካ፣ ክትስዕር ኣለካ መሃይም ክትከውን ኣብዚ እዋን እዚ። ሶ ንማንም መንእሰይ ከም ኣነ ከም ኤርትራዊ ከም መናእሰይ ፅባሕ ፕሬዚዳንታት ክትኮኑ ኢኹም፣ ፅባሕ ሚኒስትራት ኢኹም ክትኮኑ፣ ፅባሕ ኣምባሳደራት ኢኹም ክትኮኑ። ሶ ድሕሪ 20 ዓመት ኣነ ከም ሚኒስተር እንታይ ክገብር ይኽእል ኢሉ ዝሓስብ ወለዶ ኣብ መንጎና ክስራሕ ክኽእል ኣለዎ። ነብሱ ከም ሊደር፣ ከም መራሒ፣ ከም ኣዛዚ ክሓስብ ዝኽእል ወለዶ ካልኣይ ነገር ድማ እንታይ ኣሎ መስለካ ማና? ስልጣን ክትብህግ የብልካን ዝብል ኣተሓሳስባ ኣሎ። ስልጣን ትብህጎ ሃገርካ ከተዕሪ ኢልካ ኢኻ። ስልጣን ዝቆፃፀር ህዝቢ ክስራሕ እዩ ዘለዎ እምበር ነፍሲ ወከፍ ሰብ ኣነ ዝብህጋ ኤርትራ ክሰርሕ ኣለኒ ኢለ እየ ዝሓስብ። እስኻ ድማ ኦኬ እዚ ክትሓስብ ትኽእል ተኾንካ ኢሉ እዩ እቲ ህዝቢ ልጓም ዝቆፃፀረካ እምበር ስልጣን ይብህግ እዩ ኢልካ ሰብ ኣይፅላእን እዩ። ስልጣን ትብህግ እኮ እስኻ፣ ንሕና ንብህጋ ኤርትራ ክንሰርሕ ኢልና ኢና። እስኻ ትብህግ ትዛረቡ ዘለኻ እኮ እስኻ ትብህጋ ኤርትራ ክትሰርሕ ኢኻ። እሱ ይራኸብና ንኩላትና። ምክንያቱ ናይ ኩላትና ኮመን ጎል ወይ ሓባራዊት ዕላማ ኤርትራ ትበሃል ሃገር እያ። ያ። Anyway, thank you. እቲ ኖ ንዓባ ናበይ ክትከይድ? ኤኒወይ ግን ነዚ ዝበልካዮ፣ ሓደ ፍርሒ ኣሎ ዝሕዞ፣ ብዛዕባኡ ኸ እንታይ ትብለና ኤማ ዋዕርኪ? ምናልባት ግዜ ተለካ ሓደ 5 ደቂቕ ወይ 2 ደቂቕ። ምክንያቱ እዞም ኣብ ዘለዉ ሰባት እዮም ዝመርፁኻ ዘለዉ። ማስ ዓዲ እሞ ብሉ ንገሊኦም፣ ገሊኦም ገለ እሞ ሓቆም እዮም። ምክንያቱ ካብቶም ዘገድሱና መንእሰያት ምዃንካ ኣነ እኮ ፈልጥ እየ። ኣጋጣሚ እቲ መንእሰይ ኣይተላለየካን ፀኒሑ። ከም በዓል ንስኹም ስለ ስቕ ዝበልኩም ኢና ከዓ። እንታይ ኣሎ መስለካ? ኣነ እስኻ ወይ ገለ እዚ የገድስ እቲ ኣየገድስን ዘይኮነ እንታይ ኣሎ መስለካ? ኩሉ ሰብ የገድስ እዩ። ምክንያቱ ነፍሲ ወከፍ ኤርትራዊ፣ ነፍሲ ወከፍ ሰብ ክዓቢ ከሎ ሒዙ ዝዓቢ ነገር ኣሎ። ንሱ ድማ ሓደ ከለር እዩ። ሶ ሰብ ክትከስሮ የብልካን፣ ምክንያቱ ሓሳብ ኢኻ ትኸስር። ሶ እንታይ ዝብላ፣ እዚ የገድሰኒ እቲ የገድሰኒ ዘይኮነስ ኩላትና ኢና ነገድስ። በት ብፖዘቲቭ ወይ ክንሓስብ ክንክእል ኣለና። ያ። ኣለኻ ዶ? እዎ፣ ሰምዓካ ኣለኹ። ኣብቲ ናይ ፍርሒ ገለ ገለ ርእይቶ ተለካ ፅቡቅ ነይሩ። እንታይ ኣሎ መስለካ? ፍርሒ ተፈጥራዊ ነገር እዩ። በት ንሕና ፍርሒ ይኮነን ዘለና፣ ፎቢያ እዩ። ፎቢያ ናይ ፖለቲካ። እዚ ፎቢያ ድማ ዘይምኽንያታዊ ነገር እዩ። ምክንያቱ፣ ክንዓቢ ከለና ንሕና ካብ ብቆልዑና ብፍላይ እዚ ድሕሪ ናፅነት ዝተወለደ ወለዶ፣ ብራዕዲ ኢና ዓቢና። ተረዲካ? ብራዕዲ፣ ዝኾነ ነገር ክትዛረብ የብልካን። ኖ፣ ክትብል የብልካን። ብዛዕባ ልቺ ክትዛረብ የብልካን። ምክንያቱ ፖለቲካ ማለት ጉዳያት ናይቶም ሕብረተሰብ ማለት እዩ። ጉዳይካ እዩ፣ ጉዳይ እዩ። ንስኻ ብጉዳይና፣ ክልቴና ብጉዳይና ተዘይተዘራሪብናስ ብጉዳይና ክዛረበልና ኢና ንህቦ ሰብ እንድሕር ጨፍጪፍካ ከተቕርምርም የብልካ። ምክንያቱ ጉዳይካ እስኻ ጥራሕ ኢኻ ትፈልጦ እንታይ ፀገምካ። ስለዚ እንታይ ክብል ደሊ ምስለካ፣ እቲ ምንጪ ናይቲ ፍርሒ ንሕና ከምቲ መጀመርያ ኣንቱ ትገልፆ ነበርካ፣ እዚ ዓዶም ግደፈሎም፣ ነገራ እንታይ ዝበሃል እዚ ነገር ጥፍእ ዝበላ ኣንጭዋ። ገለ ጥፍእ ዝበላ ሓርጭሲ ምስ ንፋስ ትበኣስ። እንድሕር ምስ መንግስቲ ዝኾነ ነገር ጌርካሲ ዝኾነ ፀገም ይመፅእ። መንግስቲ ማለት እኮ፣ መንግስቲ ማለት ክነግረካ ሲምፕሊ ብዘይ ትምህርቲ ኣነ ንስኻን ንኸይንበኣስ ኮሚተ ነቆሞ ነገር እዩ። That's it። ወላ ሓንቲ ነገር እኮ ይብሉ። ኣነ ንስኻን ሶሻል ኮንትራክት ንገብር። እንታይ ይበሃል? ሕብረተሰባዊ ስምምዕ ጌርና፣ ኦኬ፣ ንስኻ ወኪልካ ተምፅእ፣ ኣነ ወኪል የምፅእ፣ ምሽ ኮሚተ ቆይምና መንግስቲ ይበሃል እሱ። እቲ መንግስቲ ንዓይ ንዓኻን ክሕልወና እዩ ዝኸውን፣ ክጭፍጭፈና ኣይኮነን። That's not it። ግን ንዓና ክንርዳእ ከለና፣ ኖ፣ መንግስቲ እንድሕር ወሲንዎ ከምዚ እዩ፣ ዋ፣ እሱ ደኣ እንዳ ምስ መንግስቲ ድዩ? እሱ እኮ ዓቢ ሰበ ስልጣን እዩ። ዓቢ ሰበ ስልጣን ዝበሃል ነገር የለን። ዓርቢ እንታይ ነው መስለካ? ሓደ ቀምቃማይ ፕሮፌሽናል ቀምቃማይ እዩ። ሓደ ሚኒስተር ሚኒስተር እዩ። ሂዝ ፖለቲሻን እዩ። ትውዳ ወላ ሓደ ነገር ከምዚ ብርቂ ነገር ኣይኮነን። ከምዚ ካብ ሰማይ ጥብ ኢሉ ዝወደቐ ነገር ኣይኮነን። ፕሬዚደንት ሶ ሲምፕል ሶ ዋት? ፕሬዚደንት እውን ታርግ ትሞት፣ ሓደ ካልእ ፕሬዚደንት ይመፅእ። ኣገራሚ ነገር ኣይኮነን። ከምዚ ልኡል ንጉስ፣ this is simple። ነፍሲ ወከፍ ኤርትራዊ ብፍላይ እዞም ኣብ ስደት ዘለዎም tell your kids፣ ዓይኖም እንዳረኣኹም ንደቅኹም እስኻ ፕሬዚደንት ክትከውን ትኽእል ኢኻ፣ እስኻ ሚኒስተር ክትከውን ትኽእል ኢኻ፣ እስኻ ኣዛዚ ጀነራል ክትከውን ትኽእል ኢኻ፣ እስኻ ዶክተር፣ ከም ኩሉ ስበኹም ከምኡ ኢልኩም ሼፍ ግበሮም የእምሮም። ኤርትራ ትበሃል ዓዲ ኣላትኩም፣ ነፍሲ ወከፍኩም ፕሬዚደንት ክትኮኑ ትኽእሉ ኢኹም። ናትኩም ኢምፓየር ክትሰርሑ ትኽእሉ ኢኹም። ናትኩም ሌጌሲ፣ ናትኩም ዓይነት ሜንታሊቲ ኣምፂኹም you must build your empire። ከምኡ ኢሉ ክትንገር ኣለካ እምበር ብፍርሒ ተዓፂኻ ዓቢኻ ማኣለያ ብዘይብሉ ሓፁራት ናይ ፍርሒ ተኸቢብና ኢና ዓቢና። ማኣለያ ብዘይብሉ ነፍሲ ወከፍ ታቡ እዩ። ተተዛሪብካ ኖ፣ ተተዛሪብካ ኖ፣ ተተዛሪብካ ኖ፣ ዝኾነ ነገር ኣይዛረብን ኢኻ። ሶ ከምዛ ዝብለካ እያ። እዚ ድማ ምኽንያታዊ ክኾን ኣለዎ ፍርሕኻ። ንምንታይ ትፈርሕ ምስ ተባሃልካ ምኽንያት ክህልዎ ኣለዎ ፍርሕኻ። ኣነ ዝፈርሕ እዝን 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 ስለ ዝኾነ እዩ። ከምኡ ዝብል ሓሳብ ኣለኒ። ያ፣ ቴንክ ዩ ኤማ ሓወይ። ብጣዕሚ ካብቶም ንዓና ብጣዕሚ በቃ ምሻሎ፣ ኣነ እኮ ስለ ንፋለጥ እቶም መንእሰያት ኣብዚ ዘለዉ ግን ብሓቂ ሞቲቭ ተስፋ ኢኻ ንስኻ ገለመለ ብሉ ኣለዉ። ሶ ኣነ እውን በዛ ኣጋጣሚ ከድንቐካ ፈቱ፣ ግዜኻ ሰዊእካ ከምዚ ኢልካ ናብዚ መፂኻ ስለ ሓሳብካ ዝሃብካና፣ ብጣዕሚ ቴንክ ዩ ኤማዊ ዓርከይ። ኣብ ቀጻሊ ኸኣ ብመሰረት ጠለብ ናይዞም ትሪኦም ዘለኻ ተዓዘብቲ ተዓዲምካ ኣብዚ ክንዘራረብ ኢና ማለት እዩ፣ ዲስካስ ክንገብር ኢና። ስለዚ ቴንክ ዩ ኤማ ሓወይ ስለ ብሱል ሓሳብካ። ጸገም የለን፣ ጸገም የለን። ተረጋጋ ጥራሕ። ኦኬ፣ ተረጋጋ። ሰላም ምሸት፣ ሰላም ምሸት። ቀጽሎ፣ ኣንበሳ ኢለካ ኣለኹ። ቴንክ ዩ ኤማ። ኣቕሲንካ ነይርካ። ሕራይ፣ እሺ።